ይሃበልና ሰማዕትና፣ ምድላዋት ዕለተ ሰሉስ ራድዮ ቢቢሲ እንሆ ጀሚሩ። ኣብ ትግራይ ይፍጸም ዘሎ ጾታዊ ዓመጻት ኣብ ልዕሊ ሰብ ሞያ ጥዕና ዝፈጠሮ ጸቕጢ። መብዛሕትኦም ኣዴታት ተዓሚፀን ይመፃ ከለዋ ብንብዓት መስቀለን ሓሊፉ ክኸይድ ከሎ መዓልታዊ ዝኾነ ናይ ርእሲ ሕማም ይስምዐኒ እዩ። ኤርትራ ብናጽነት ፕረስ ኣብ መወዳእታ ብርኪ ተሰሪዓ። ምስ ሓላፊ ቤት ጽሕፈት ግዝያዊ ምምሕዳር ትግራይ ዝገበርናዮ ቃለ መሕተት። ዋላ ሓደ ብፍቓዱ ካብ ሓላፍነቱ ዝወረደ ኣመራርሓ የለን። ሓደ ድኹም ናይ ስራሕ ኣፈፃፅማ ዘለዎ፣ ካልኣይ ኣብ ስርቂ ዕንይንይ ዝበሉ ኣመራርሓታት እውን ኣልዒልና ኢና። ላያን ጽጋቤ፣ ሰናይ ምክትታል። ኣብ ዝተፈላለዩ ከተማታት ክልል ኣምሓራ ንመቕተልቲ ሰላማውያን ዜጋታት ዝቃወሙ ሰልፍታት ይካየዱ ኣለዉ። እቶም ሰልፍታት ተቃውሞ ካብ ዝተኻየደለን ከተማታት ባህር ዳር፣ ደብረ ማርቆስ፣ ወልድያ፣ ደሴ፣ ሃይቅን ሰቆጣን ከም ዝርከብዎን ምፍላጥ ተኻኢሉ ኣሎ። ኣብ ከተማ ባህር ዳር ኣብ ዝተኻየደ ሰልፊ ዝተሳተፈ ዶክተር ኣለልኝ ኣላምረውን ኣብ ከተማ ደሴ ዝተሳተፈ ሽሙ ክግለጽ ዘይደለየ ውልቀ ሰብን ዕላማ እቲ ህዝባዊ ተቃውሞ ብዝምልከት ሓሳቦም ኣካፊሎምና ኣለዉ። የአማራ ሞት፣ ናይ ኣምሓሩ ሞት፣ ስደትን ምፍንቓልን ደው ይበል፣ ኣብ ዜጋታት እታ ሃገር ዝበጽሕ ዘሎ ምክልባትን ስቓይን ደው ይበል ዝብሉ ገለ ካብቶም ዝተሰምዑ ጭርሖታት እዮም። ካልእ ብቐጥታ ንመንግስትን ነቲ ቀዳማይ ሚኒስተርን ዝምልከቱ ብደም ኣምሓራይ እትምዕብል ኢትዮጵያ ኣይንሓስባን ዝብሉ ብርቱዓት ጭርሖታት እውን ነይሮም። ስለዚ መንግስቲ ድሕነት ዜጋታት ቀዳምነት ክህቦ ዘለዎ ጉዳይ እዩ ዝብል እዩ ነይሩ ብቐንዱ። ዋናው ሰላማዊ ሰልፍ ላይ ኣብቲ ሰልፊ ዝተለዓሉ ሓሳባት ዓሌት መሰረት ዝገበሩ መጥቃዕትታት ኣብ ዝተፈላለዩ ከባብታት ይካየዱ እዮም ዘለዉ። ብፍላይ ንኣምሓሩ ዒላማ ዝገበሩ መጥቃዕትታት ኣብ ዝተፈላለዩ ከባብታት ይካየዱ ስለ ዘለዉ ጠጠው ይበሉ ዝብል እዩ ነይሩ እቲ ቀንዲ። ከምቲ ሕዚ ተጀሚሩ ዘሎን ናይ ገለ ሰባት ቅዋምን እንተኾይኑ ድማ እቶም ሕቶታት ምላሽ እንድሕር ዘይረኺቦም ደው ዝብል ኣይመስልን። ኣምባሳደር ኣሜሪካ ኣብ ውድብ ሕቡራት ሃገራት ሊንዳ ቶማስ በቶም ካብ ትግራይ ዝበጽሕዋ ዘለዉ ጸብጻባት ጾታዊ ዓመጻት ከም ዝተሰናበደትን ካልኦት ዘይተዘረበሎም ጭካነ ዝተመልኦም ጾታዊ ዓመጻት ኣለዉ እዮም ምባላ ይዝከር። ኣብ ትግራይ ብኣማኢት ዝቑጸራ ደቂ ኣንስትዮ ጾታዊ ዓመጽ ከም ዝበጽሐን ዝገልጹ ጸብጻባት ክወጹ እንከለዉ፣ ነተን ግዳያት ዝሕክሙ ዘለዉ ሰብ ሞያ ጥዕና እውን ስነ ልቦናዊ ጸቕጢ ይፈጥረሎም ከም ዘሎ ይግለጽ። ሃና ዘርኣጽዮን። ዶክተር ኣታኽልቲ ስዩም ናብ ሓፈሻዊ ሆስፒታል ዓዲግራት ንዝመጽኣ ግዳያት እቲ ጾታዊ ዓመጽ ይሕክም ኣሎ። ኣብ መጀመርታ ወርሒ መጋቢት ብተደጋጋሚ ምስ ተዓመጸት ኣብ ማህጸና እምኒ፣ ዝመረተ ሚስማር፣ ኮንደምን ካልእ ባዕዳዊ ነገራትን ኣትይዋ ካብ ዕዳጋ ሓሙስ ዝመጽኣቶ ጓል 27 ዓመት ግዳይ ክትገጥሞ እንከላ ኣዝዩ ከም ዝሰንበደ ይዛረብ። ኣብ ዓወት ላዕሊ ኮይና ጃይና ፖሊስ ጸዊዕና ኦፕሬሽን ኣትያ ገለ ኢና ወፂእና። ካብ ሕዚ ነዚ በቃ ብህይወተይ በቃ ካብተን ዝረኣኽዎን ሾክ ዝገበረኒ ነገር እዩ። እታ ግዳይ ኣብዚ ሕዚ እዋን ናይ መትኒ ጸገም ኣጋጢምዋ ኣብ መቐለ ሪፈራል ሆስፒታል ዓይደር ሕክምናዊ ናብዮት ይግበረላ ኣሎ። መቐለ ካብቶም ካልኦት ከባቢታት ትግራይ ዝሓሸ ኣገልግሎት ሕክምና ዝወሃበላ ዘሎ ከተማ ኮይና፣ ኣብቲ ሆስፒታል ኣብ ዝርከብ ማእከል ሕክምና ግዳያት ጾታዊ ዓመጽ ብርክት ዝበላ ደቂ ኣንስትዮ ይርከባ። ነርስ ሙሉ ከኣ መዓልታዊ ምስ ቃንዛ እዘን ግዳያት ካብ ዝውዕሉ ሰባት ሓንቲ እያ። ካብቲ ለገልገልኩ ዓመታት እየ ንኣሰኒ ብጣዕሚ በቃ ሳይኮሎጂ ዳመጅ ዝገበረና ግን በቃ ተረኣዩ ዘይፍለጥ ኬዛት ክመጽእ ተሎ ጾታዊ ጥቕዓትና ካሊእ ጥቕዓት ተወሲኽዎ በቃ ሽፍያ ኢኺ ትኬዝ ትኸዲ፣ ስም ኣይትርስዕያይ፣ ፊዚካል ኣይትርስዕያይ፣ ለይቲ ምሳኺ እየን፣ ምሸት ምሳኺ እየን፣ ቀትሪ ዝሰርሕ ኣለኺ ምሳኺ እየን፣ እንታይ እሞ ምንም ዘይደኣት ኢኺ ትኾኒ። ሰብ ምዃንካ በቃ እንታይ ይረግጽ ኣለኹ፣ እንታይ ይገብር ኣለኹ፣ እንታይ ይናገር ኣለኹ፣ ምንም ንፈልጦ ኢና። ብጣዕሚ ተጸሊና ኢና። እዞም ሰብ ሞያ ጥዕና ናብዮት ዝገብሩለን ዘለዋ ደቂ ኣንስትዮ ዳርጋ ኩለን ተመሳሳሊ ዛንታ ከም ዘለወን ክገልጹ እንከለዉ፣ ወተሃደራት ኢትዮጵያን ኤርትራን ከም ዝዓመጽወን ይዛረባ። ውነአን ብምስሓተን መን እንታይ ከም ዝገበረን ዘይፈልጣ እውን ኣለዋ ክብል ዶክተር ኣታኽልቲ ኣውጊዑና። ንሱ ኸኣ እታ ብዕድመ ዝነኣሰት ጓል 12 ዓመት፣ ዝዓበየት ከኣ ጓል 89 ዓመት ግዳይ ጾታዊ ዓመጽ ንዝኾና ክትትል ክገብር እንከሎ፣ እዚ መዓልታዊ ዝውስኽ ብምዃኑ ግን ስነ ልቦናዊ ጸቕጢ ክገብረሉ ከም ዝጀመረ ይዛረብ። መዓልታዊ መዓልታዊ ናተን ምኽያት መብዛሕትኦም ኣዴታት ተዓሚፀን ይመፃ ከለዋ፣ ሰበይቲ ኣቕሽቲ፣ ቆረብ ሰገድቲ ብንብዓት ክሳብ ደረተን ዝሓልፍ መስቀለን ሓሊፉ ክኸይድ ከሎ፣ ዛረባና ከለዋ እንትነን ንብዓት ዝቕድመን መዓልታዊ ዝኾነ ናይ ርእሲ ሕማም ይስምዐኒ እዩ። መዓልታዊ ዝኾነ በቃ ስንቲ ናይ ፍርሓት ዝቢልካ ጭንቂ ነገር ኣሎ፣ ዝኾነ ናይ ድብርት ነገር፣ ዝኾነ ዘይምሕጓስ ኣሎ። ክሳብ ሕዚ ኣብ መቐለ ሆስፒታል ዓይደር ናብ ዝርከብ ዋን ስቶፕ ሰንተር ልዕሊ 335 ግዳያት ክመጻ እንከለዋ፣ ካብዚኤን እተን ልዕሊ 140 ጥንሲ ዘቋርጻ ምዃነን ነርስ ሙሉ ትገልጽ። እዚኤን ብኻልኦት ተመሓላለፍቲ ሕማማት ተለኺፈን ተወሳኺ ኣካላዊ መጥቃዕቲ በጺሕወን ስነ ልቦነአን ተጎዲኡ ስለ ዝመጽኣ ብዙሕ ከም ዘጨንቓ ትገልጽ። ቃላት ተገሊጹ ለይውዳእ ኩነታት እዩ እኒኦ። ናብ ሰብ ክቐርባ ይደልያይ። በቃ ምፍጣረን ጸሊኤንኦ እየን እኒዋ። እና ስነ ኣእምሮ መድሓኒት ዝጀመራ እኒዋ። ክሳዕ 15 ልመዓልቲ ንሪኤሉ ክሊንት እኒና። መንገዲ ለየግነያን ብዙሕ እኒዋ። እየን ነግነያ ክህንደይና እየን ብጣዕሚ ውሑዳት እየን። ኢንፎርሜሽን ትገለ ውሎ ጠፊእዎ እዩ እኒኦ ሎምና ትግራይ ህዝቢ። ብሰንኪ ክብደትን መጠንን ናይቲ ጸገም፣ እቶም ሰብ ሞያ ንነዊሕ ሰዓታት ክሰርሑ ከም ዝግደዱን ንህይወቶም ኣብ ሓደጋ ኣእትዮም ነቲ ኣብቲ ክልል ዝተኣወጀ ሰዓታት እቶ እቶ ከየኽበሩ ከም ዝሰርሑ እውን ይዛረቡ። ምሳሕ ኣይንፈልጥ፣ ምሳሕ ወዲና ስቲል ክሳዕ ከዚ ምግቢ የበላዕ ከይሰው ንግሆ ተብለካ ኣይከኣምንኒ። እዚ ኮማንድ ፖስት ዝበሃል ኣይነኽብር እዩ፣ ዋላ ድገበሩ ይገበሩና። ክሊንትና ስቴብል ከይገበርና፣ ላብ ዋርድ ሕሊፍና፣ ላብ ዓራት ከይገበርና ኣይንኸዲ። ዳርጋ ህይወትካ ሸይጥካ እዩ ዝስራሕ ኣሎ፣ ስራሕ እዩ። ዓለም ለኸ ማሕበር ዶብ ኣልቦ ሓካይም ኣብ 106 ትካላት ጥዕና ብመሰረት ዘካየዶ ዳህሳስ ኣስታት 70 ሚእታዊት ተዘሚቶም፣ 30 ሚእታዊት ከኣ ዓንዮም ከም ዝረኸቦም ገሊጹ እዩ። በዚ ምኽንያት እቶም ኣብ ትግራይ ሕክምናዊ ረድኤት ዝህቡ ዘለዉ ሰብ ሞያ ብውሑድ ሓይሊ ሰብን ናውትን እዮም ዝሰርሑ ዘለዉ። ሽንቲ ምርመራ፣ ናይ ጥንሲ ምርመራ እውን ዝጠቀሙ እንትን ኣላና። እዚ ኮይኑ ክሪኦ ከለኹ ብጣዕሚ ኢኻ ትሓዝን። ሕብረተሰብ እውን ካብ ርሑቕ መፂኡ፣ ካብ ገለ መፂኡ ተበፃሕነት ዘይብሉ ማለት ሳልሳይ መዓልቲ፣ ራብዓይ መዓልቲ ወረፋ እየ ክትበፅሐሉ ኣይትኽእልን እና ክገልፆ ኣይክእልን። ኣነ እታ ክሪኦ ከለኹ ሓደ ግዜ ሕልሚ እዩ እና ሕልሚ ይኾነካ እና ንእሽተይ መድሓኒት ዋላ ብርቂ ኮይኖም ክረኣዩና ከሎ ኤቭሪ በቃ ናይ ሕክምና ጥራይ ዝኾነስ ኤቭሪ ላይፍና። ንኣስታት ሽዱሽተ ኣዋርሕ ቀጺሉ ዘሎ ኲናት ትግራይ ሰፊሕ ሰብኣውን ንዋታውን ቅልውላው ፈጢሩ ኣሎ። ቀዳማይ ሚኒስትር ኣብይ ኣሕመድ ኣብ ትግራይ ጾታዊ ዓመጻት ይፍጸሙ ከም ዘሎ ብምእማን፣ እቲ ገበን ዝፈጸሙ ወተሃደራት እንተልዮም ብሕጊ ክሕተቱ እዮም ኢሉ ነይሩ። ኣብቲ ክልል ኣትዮም ዝርከቡ ሓይልታት ኤርትራ እውን ጾታዊ ዓመጽ ፈጺሞም ዝብል ክሲ ክቐርበሎም እንከሎ፣ ኤርትራ ግን ነቲ ክስታት ስኑዕ ብምባል ትነጽጎ። ሕዚ ድማ ሓፀርቲ ዜናታት እዚ ዕለት ክነግረኩም። ኤርትራ ብናጽነት ፕረስ ኣብ መወዳእታ ደረጃ ተሰሪዓ። ዶብ ኣልቦ ጋዜጠኛታት ዝተባሃለ ዓለም ለኻዊ ማሕበር ኣብ ዘውፅኦ ዓመታዊ ናይ ፕረስ ናጽነት ጸብጻቡ ንኤርትራ ኣብ መበል 180 ደረጃ ሰሪዕዋ። መንግስቲ ኤርትራ ኣብ መስከረም 2001 ናጽነት ፕረስ ኣብ ምግዳብ ኣብ ዝወሰዶ ስጉምቲ ናይ ብሕቲ ጋዜጣታት ምዕጻውን ሓያሎ ካብ ኣዳለውተንን ጋዜጠኛታትንን ኣብ ቀይዲ ኣእትዩ ምስዋሩን ይፍለጥ። ኣብቲ ሃገር ኩሉ ትካላት ሚድያ ብመንግስቲ ዝውነን ምዃኑን ጋዜጠኛታት መንግስታዊ ማዕኸናት ከይተረፈ ኣብ ቀይዲ ከም ዝኣትዉን ጸብጻባት የረድኡ። እታ ኣብ ዝሓለፈ ዓመት መበል 99 ዝነበረት ኢትዮጵያ እውን ብተመሳሳሊ ክልተ ደረጃ ብምውራድ ኣብ መበል 101 ተሰሪዓ ኣላ። ነቲ ኣብ ሶማልያ ብዛዕባ መረጻ ተፈጢሩ ዘሎ ፖለቲካዊ ቅልውላው ንምፍታሕ ሕብረት ኣፍሪቃ ኢዱ ከእቱ ፕረዚደንት እቲ ሃገር መሓመድ ዓብዱላሂ ፋርማጆ ጸዊዑ። እቲ ኣብ ዝሓለፈ ለካቲት ክግበር ዝነበረ ባይታውን ፕረዚዳንታውን መረጻ ከይተኻየደ ድሕሪ ምትራፉ፣ ተቃወምቲ ወገናት በቲ ፕረዚደንት ዝምራሕ መንግስቲ ተቐባልነት ከም ዘይብሉ ክገልጹ ጸኒሖም ኣለዉ። ክታበት ኮሮና ቫይረስ ጆንሰን ኤንድ ጆንሰን ከስዕቦ ዝኽእል ደም ናይ ምርጋእ ሓደጋ ኣዝዩ ድሪት ምዃኑ ትካል ቁጽጽር ኣፋውስ ሕብረት ኣውሮጳ ገሊጹ። ቁጽሮም ውሕድ ዘይኮነ ኣባላት ኣመራርሓ እቲ ብቀዳማይ ሚኒስትር ኣብይ ኣሕመድ ዝተጣየሸ ግዝያዊ ምምሕዳር ትግራይ ዝነበሩ ሰብ መዚ ካብ መዝነቶም ክለቁ ወይ ክስጎጉ ይረኣይ ኣሎ። እቲ ምኽንያት እንታይ እዩ? ንሓላፊ ቤት ጽሕፈት ግዝያዊ ምምሕዳር ትግራይ ኣይተ ገብረ መስቀል ካሳ ሓቲትናዮም። ካብዛ ሎማዓንቲ ግዜ ዋላ ሓደ ብፍቓዱ ካብ ሓላፍነቱ ዝወረደ ኣመራርሓ የለን። መልቀቂ ዘእተወ እውን የለን። ሓደ ድኹም ናይ ስራሕ ኣፈፃፅማ ዘለዎም ኣመራርሓታት፣ ካልኣይ ኣብ ስርቂ ዕንይኒ ዝበሉ ኢዶም ዘእተዎ ኣመራርሓታት እውን ኣልዒልና ኢና። ሳልሳይ ከዓ ህዝብና ኣብ ከቢድ ሓደጋ በፂሑ ምስ ዝተፈላለዩ ዕጡቓት ሓይልታት ኮይኖም ኣብዚ ወርቂ ይርከብ እዩ፣ ኣብዚ ገንዘብ ዝተቐመጠ ኣሎ እንዳበሉ ልዕሊ እቶም ፀላእትና ገበን ዝፈፀሙ ኣካላት ኣለዉ እዮም። እዚ ብፖሊስ ኮሚሽን ክልል ትግራይ እውን ስለ ዝግለፅ ካብ ሓላፍነት ኣልዒልናዮም ኢና። ኣብ ቢሮ ርክብ ህዝብን መንግስትን ኣብ ኣመራርሓ ዝነበሩ ኣይተ ዓምዶም ገብረስላሰ ከምኡ እውን ኣይተ ኣሉላ ካብ ቢሮ መንገድን ትራንስፖርትን ክልል ትግራይ እቲ ኣብ ትግራይ ዘሎ ፀገም ንመራኸብቲ ሓፋሽ ብምዝራቦም ናብ ቤት ፅሕፈት ግዝያዊ ምምሕዳር ክልል ትግራይ ተፀዊዖም እቲ እትህብዎ ዘለኹም ርእይቶታት ምስ ናይ ኣራት ኪሎ ዘሎ ኣመራርሓ ስለ ዘይሳነ ዝብል መሰነይታ ደብዳበን ከም ተዋሃቦም ይገልፁ እዮም። ስለዚ ምስቶም ቅድም ኢሎም ንሶም ዝገለጹለይሲ ኣይጻባእን ዶ? ዝተፈላለዩ ሓይልታት ውልቀ ሰባት ዝሓለፉ 27 ዓመታት ኣቦታትኩም ስለ ዝለኣኹና ክንልእኸኩም ኢና ዓይነት ምኮራታት ይገብሩ እዮም። ግዝያዊ ምምሕዳር ትግራይ ናይ ህዝቢ ትግራይ ተለኣኣኺ እዩ። ንሕና ግን ንዝተፈላለዩ ሓይልታት ካብ ናይ ህዝቢ ትግራይ ጥቕምን ድሌትን ወፃኢ ክንለኣኣኽ ከም ዘይንኽእል ብተደጋጋሚ እውን ነጊርናዮም ኢና። ትግራይ ተለኣኣኽቲ ኣይትወልድን፣ ተለኣኣኽቲ ኣብ ዝውለደሉ ከይድኩም ደሊኹም ርከቡ ኢልናዮም ኢና። ክሳብ ሕዚ እቲ ኣብ ትግራይ ዝካየድ ዘሎ ኩናት ልዕሊ ሓሙሽተ ወርሒ ኣቑፂሩ ኣሎ። ኣብዞም ኣዋርሕ እዚኦም ቅትለታት፣ ስደት፣ ጾታዊ ዓመፅ፣ ዝምታ ተፈፂሞም እዮም። ተጣበቕቲ ሰብኣዊ መሰላት እውን ነዚ ፀብፂቦሞ እዮም። መራኸብቲ ሓፋሽ ዓለም እውን ነዚ ፀብፂቦሞ እዮም። ከም ግዝያዊ ምምሕዳር መብዛሕትኡ ግዘ ነዞም ዝፍፀሙ ብድዐታት ክግለፅ ከሎ ወይ ፍሉይ ሓይሊ ኣምሓራ ወይ ድማ ሰራዊት ኤርትራ ኢኹም ክትኹንኑ ትስምዑ። ብኣውርኡ መንግስቲ እታ ሃገር ነዚኦም ዓዲሙ ዘእተወ ከሎ ንዓቶም ጥራሕ እዮም ዝወቕሱ ተባሂልኩም እውን ትሕመዩ ኢኹም እሞ እንታይ እዩ ዘሰክፈኩም? ናይ ኤርትራ ሰራዊት እውን ወንጀል ፈፂሙ እዩ። ሓይልታት ኣምሓራን እውን ወንጀል ፈፂሞም እዮም። ካብቲ ናይ ሃገር መከላኸሊ ሰራዊት እውን ነዚ ወንጀል እዚ ዝፈፀሙ ኣካላት ክህልዉ እዮም። እቶም ኣብ ትግራይ ዘለዉ ፀገማት ብዓይነቶም ብመጠኖም ኣዝዮም ብዙሓትን ሰፋሕትን ስለ ዝኾኑ ንሕና እቲ ህዝብና ዝበፅሖ ፀገም ክንፈትሖ ኣይከኣልናን። እቶም ፀገማት እውን እናቐፀሉ ዝኸድሉ ኩነታት ኣሎ እዩ። ናትና ሓገዝ ከይበፅሖም ብኩለይ ግፍዒ ዝበፅሖም ዘሎ ወገናትና ንሕና እውን ኣዚና ኢና ንሓዝን። ሓላፊ ቤት ፅሕፈት ግዝያዊ ምምሕዳር ትግራይ ኣይተ ገብረመስቀል ካሳ፣ ክብረት ይሃበለይ። የቐንየለይ። ፕረዚደንት ቻድ እድሪስ ዴቢ ኣብ ውግእ ብዘጋጠሞ መጉዳእቲ ከም ዝሞተ ሰራዊት እታ ሃገር ኣፍሊጡ። ፕረዚደንት እድሪስ ዴቢ ንሉዓላውነት ሃገሩ እናተዋግአ ናይ መወዳእታ ትንፋሱ ሓሊፋ ክብል ወሃቢ ቃል እቲ ሰራዊት ገሊጹ ኣሎ። ሃይሉ ሳህለ። ፕሬዚደንት ኢድሪስ ደቢ ኣብ ዝሓለፈ ቀዳመ ሰናብቲ ኣብ ከባቢ ዶብ ሊብያ ምስ ዘለዉ ዕጡቓት ንዝዋግኡ ዘለዉ ሰራዊት እታ ሃገር ንክበጽሖም ኣብ ዝወፈረሉ ብዝተኻየደ ጎንጺ ድሕሪ ምቑሳሉ እዩ ሞይቱ ዘሎ። ዕጡቓት ተቓወምቲ እታ ሃገር ኣብ ሊብያ ካብ ዝርከብ መዓስከራቶም ተበጊሶም ኣብ ልዕሊ መዓስከራት ወተሃደራት መንግስቲ መጥቃዕቲ ድሕሪ ምኽፋቶም ኲናት ከም እተወልዐ ይግለጽ። እቶም ዕጡቓት ኣባላት ሓደ ግንባር ለውጥን ስኒትን ዝተባህለ ጉጅለ ኮይኖም ኣብ መዓልቲ መረጻ መጥቃዕቲ ከም ዝፈጸሙን ናብታ ኣማኢት ኪሎ ሜትራት ንደቡብ ርሒቓ እትርከብ ርእሰ ከተማ ንጃሜና ይግስግሱ ምንባሮም ተፈሊጡ። ብ1990 ብወተሃደራዊ ዕልዋ ስልጣን ዝጨበጠ ፕሬዚደንት እድሪስ ደቢ ንዝሓለፉ 31 ዓመታት ንቻድ ክመርሓ ጸኒሑ። ንሱ ነቲ ብሓገዝ ኣሜሪካን ፈረንሳን ናብ ስልጣን ዝደየበ ፕሬዚደንት ሃይሰኔ ሃብሬ ብዕልዋ መንግስቲ ኣልዩ ናብ ስልጣን ደይቡ። ናብ ስልጣን ካብ ዝድይብ ድሕሪ ሽዱሽተ ዓመታት ስርዓት ብዙሓዊ ውድብ ብምምስራት ሃገራዊ መረጻ ተዓዊቱ። ፕሬዚደንት ደቢ ንነዊሕ እዋን ምስ ፈረንሳይን ካልኦት ምዕራባውያን ሃገራትን ጥቡቕ ዝምድናን ሽርክነትን ዝጸንሖ ኮይኑ፣ ኣብ ዞባ ሳሕል ኣንጻር ጂሃዳውያን ዕጡቓት ዝግበር ቃልሲ ኣገዳሲ ተራ ዝጸንሖን እዩ። እንተኾነ ግና ብጉዳይ ኣተሓሕዛ ጸጋታት ነዳዲ ዘይዕግበት ክብርኽ ምጽንሑ ይንገር። ዝተሓተ ደገፍ ህዝቢ ከም ዝነበሮ ዝግለጸሉ እቲ ፕሬዚደንት ንናቱ ዓሌት ቀዳምነት ይህብ እዩ ብዝብል ይንቀፍ። ፕሬዚደንት ደቢ ብ11 ሚያዝያ 2021 ኣብ ዝተኻየደ ሻድሻይ ፕሬዚደንታዊ መረጻ 80 ሚእታዊት ድምጺ ብምርካብ ተዓዊቱ ነይሩ። ይኹን እምበር መንግስትን ባይቶን እታ ሃገር ፈሪሱ ነይሩ። ስለ ዝኾነ ድማ እታ ሃገር ንዝቕጽሉ 18 ኣዋርሕ ብወተሃደራዊ ቤት ምኽሪ ክትመሓደር እያ። እቲ ወተሃደራዊ ቤት ምኽሪ በቲ ወዲ 37 ዓመት ዝኾነ ወዱ በዓል ኣርባዕተ ኮኾብ ጀነራል መሃማት ኢድሪስ ደቢ ኢትኖ ዝምራሕ ክኸውን እዩ። ሩስያ ናይ ባዕላ መደበር ጠፈር ክትሰርሕ ከም ዝጀመረት ትካል ጠፈር እታ ሃገር ኣፍሊጡ። ኣብ 1998 ኣሜሪካን ሩስያን ኣብ ህዋ ናይ ሓባር ዓለም ለኻዊት መደበር ጠፈር ብምስራሕ ክሰርሓ ምጽንሐን ይፍለጥ። እዚ ናይ ሩስያ በይናዊ ስጉምቲ ኣብ ምድሪ ምስ ኣሜሪካ እትርከበን ምዕራባውያን ሃገራት ኣብ ወጥሪ ኣትያትሉ ኣብ ዘላ እዋን እዩ ዝውሰድ ዘሎ። ነዚ ዕለት ዝበልናዮም ምድላዋትና እዚኦም ነይሮም። ዝኸበርኩም ሰማዕትና፣ ተወሰኽቲ ሓበሬታታትን ትንታነታትን ኣብ መርበብ ሓበሬታናን ናይ ፌስቡክ ገጽናን ትረኽብዎም። ንዓና ሓሪኹም ስለ ትከታተሉናን ርእይቶኹም ስለ ትህቡናን ኣዚና ነመስግን። ምስ ኣወሃዲ መደባት ሃይሉ ሳህለን ክኢላ ቴክኒክ እዚ ዕለት ኦስካር ቡንጋን ላያን ጽጋብ ምሳኹም ጸኒሐ። ሰላም።